ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኣብ ዝሓለፈ ቀረባ መዓልታት ጀሚሩ ሓይሊ ባሕሪ ኤርትራ መራኸቢ ኣርእስታት ዜናን መራኸቢ ብዙሃን ናይዛ ምድሪ ኮይኑ ምቕናዩ ዝፍለጥ ኮይኑ፣ እቲ ፍጻመ ንብዙሓት ሕቶ ዝፈጠረን ንሓይልን ቆራጽነትን ሓይሊ ባሕሪ ኤርትራን መንግስቲ ኤርትራን ዘመስከረ ተርእዮ እዩ ነይሩ። እቲ ጸብጻብ ድማ ከምዚ ዝብል እዩ ነይሩ። ሰለስተ መራኽብ ኣዘርባጃን ምዃነን ዝተነገረለን መራኽብ ሃንደበት ካብ ቀንዲ መስመራት ኣህጉራዊ ክሊ ማያት ወጺአን ናብ ልኡላዊ ማያት ቀይሕ ባሕሪ ኤርትራ ምስ ኣተዋ፣ ሓይሊ ባሕሪ ኤርትራ ብሓይሊ ኣየር ተሰንዩ ብቕጽበት ዝወሰዶ ዘየዳግም ስርሒት ኣብ ትሕቲ ምሉእ ቁጽጽር ድሕሪ ምእታዉ፣ ንዝያዳ ምርመራን ዋንነተን ዕላመአን ንምፍላጥ ናብ ደጀን ገማግም ባሕሪ ከውኪቡ ክወስደን እዩ ተራእዩ። ድሕሪ እዚ ክስተታት ኣዘርባጃን ኣብተን መራኽብ ዝነበሩ ሰራሕተኛታት ዝበዝሑ ዜጋታታ ምዃኖምን እተን መራኽብ እውን ዋንነታ ምዃነን ድሕሪ ምግላጽ፣ መንግስቲ ኤርትራ ብዘይ ቅድመ ኩነት ነተን መራኽብ ክለቀን ክትሓትት እያ ተሰሚዓ። በዚ ዝሰዓበ ከዓ ንዝና ሓይሊ ባሕሪ ኤርትራ ዝገልጽ ዝተፈላለዩ ኣርእስታት ክጋዋሕን ቀኒኑ ኣሎን። ብተወሳኺ እተን መራኽብ ኣብ ኣህጉራዊ ማያት እንከለዋ ብሰንኪ ዝተፈጠረ ኣስጋኢ ኩነታት ኣየር ናብ ክሊ ማያት ኤርትራ ክኣትዋ ከም ዝተገደዳ ንማእኸላት ምቁጽጻር ሓይሊ ባሕሪ ኤርትራ ከይሕብሩ ዝገበርዎ ቀንዲ ምኽንያት ከዓ እቲ ዝነበሮም ናይ መራኸቢ ስርዓት ካብ ስራሕ ወጻኢ ኮይኑ ስለ ዘሸገሮም ናብ ማያት ኤርትራ ክኣትዋ ከም ዝተገደዳን ኣብ መወዳእታ እውን ኣብ ትሕቲ ሓለዋ ሓይሊ ባሕሪ ኤርትራ ከም ዝወድቑ እዮም ዝገልጹ። እዚ ግን ካብ ሕሉፍ ታሪኽ ዝተወሰደ ተመክሮ እኹል ምኽንያት ብዘይምዃኑ እተን መራኽብ ምስ ሰራሕተኛታተን ኣብ ትሕቲ ቀይዲ ሓይሊ ባሕሪ ኤርትራ ክኣትዋ ብምግባር ጽዑቕ ምርመራ ይካየደለን ምህላዉ ይንገር ኣሎ። በዚ መሰረት ንመንነት እተን መራኽብ ኣመልኪቱ ኣብ ዝወሃብ ዘሎ ጸብጻባት እተን መራኽብ ዋንነት ኣዘርባጃን ምዃነን ድሕሪ ምርግጋጽ ናይ ጉዕዘአን ታሪኽ ኣመልኪቱ ኣብ ዝካየድ ዘሎ መጽናዕቲ ከዓ እዘን መራኽብ ብመሰረት ቅድሚ ዝተወሰኑ መዓልትታት ኣብ መንጎ ኢትዮጵያን ኣዘርባጃንን ዝተበጽሐ ስምምዕ ናብ ኢትዮጵያ ዝለኣኽ ናይ ሰብ ኣልቦ ነፈርቲ ተተኮሲ ጥይትን ካልኦትን ጽዒነን ምንባረን ዝገለጸ ሓደ ዘይወግዓዊ ጸብጻብ ከጋውሕ ተሰሚዑ እዩ። ብመሰረት ሰነዳት ታሪክ ከም ዝሕብርዎ እውን ኣዘርባጃን ካብ ስርዓት ኢህወደግ ጀሚሩ ንመንግስቲ ኢትዮጵያ ሓገዛት ኣጽዋራት ትገብር ምንባራ እውን እዩ ዝንገር። እዚ ሕጂ ከዓ ናይቲ ክትገብሮ ዝጸንሐት ክኸውን ከም ዝኽእል ዝሕብሩ ጸብጻባት ኣለዉ። ምኽንያቱ ከዓ መንግስቲ ኢትዮጵያ ኣካል ምስቶም ተቃወምቲ ሓይልታት ፋኖን ኦነግን ንዓመታት ዝወሰደ ዝካየድ ዘሎ ወታደራዊ ስርሒት ብቐጻሊ ኣጽዋራት ካብ ሃገራት ወጻኢ ክእቱ ጸኒሑን ይእቱን ኣሎን። ጸኒሑ እውን ዝወጸ ጸብጻብ ከም ዝሕብሮ እውን እዘን መራኽብ ድሕሪ እቲ ዝተዋህበን ዕማም ናብ ኢትዮጵያ ዝለኣኽ ኣጽዋራት ጽዒነን ብመንገዲ ኣህጉራዊ ማያት ኣቢለን እምሬት ዓረብ የምርሓ ምንባረን እውን ተገሊጹ ኣሎ። ተንተንቲ እቲ ዓውዲ ፖለቲካ ኣብ ዝህብዎ ዘለዉ ሓበሬታታት እውን እምሬት ዓረብ ቀርኒ ኣፍሪካ ፍሉይ ምንቅስቃስ ተካይድ ምህላዋ ብምጥቃስ እቲ ሒዛቶ ዘላ ውሽጣዊ ዕላማ ተግባራዊ ንምግባር እውን ምስ ከም በዓል ኢትዮጵያ ዝበላ መሻርኽታ ብርቲዓ ትሰርሕ ምህላዋ እዩ ዝግለጽ። ምናልባት ከም ኣካል ናይታ ናብ ኢትዮጵያ ክትሰዶ ዝጸንሐት ወታደራዊ ኣጽዋራት እዘን መራኽብ ኣጽዋራት ጽዒነን ነይረን ክኾና ከም ዝኽእላ ካብ ምግላጽ ኣይተቖጠቡን። እዚ ከዓ ናይቲ መቐጸልታ ግዳይ ሸርሒ ምዕራባውያን ዓለምን ገራውቲ ሃገራትን ዝኸውን ዘሎ ህዝብን ሰራዊትን መንግስቲ ኤርትራ ስክፍታ ክፈጥረሉ ብዓይኒ ስግኣት ክሪኦ ንቡር ምዃኑ እዮም ዝጠቕሱ ዘለዉ። ከም ዝፍለጥ ዝኾነት ትኹን ሃገር ናብ ግዝኣታዊ ድሕነት ብዘይ ሕጋዊ መንገዲ ኣትዩ ዝተረኸበ ወታደራዊ ንዋት ማለት ኣጽዋር፣ ነፈርቲ ኲናትን ኮታስ ዝኾነ ይኹን ወታደራዊ ዕጥቂ ወሪሳ ዋንነታ ክትገብሮ መሰል ኣለዋ። እዚ ከዓ ኣብ ትሕቲ ምኽባር ሉዓላውነት ሃገራዊ ድሕነትን ምክትታል ዶባት ኣብ ዝብል ነጥቢ ዝጠቓለል እዩ። ኣብዚ ሕዚ እዋን እዚ ግን ክስካብ ደንገጽቲ መንግስቲ ብልጽግና ዝቕበልዎን ስዒቦም እውን መንግስቲ ኤርትራ ማለት በቲ ልሙድ ቃልሲ ሻዕብያ ኣጽዋራት እናመለሰልና ጀሚሮም ኣለዉ ጥራሕ ዘይኮነስ ሽማግለ ንምስዳድ ይዝትዩ ኣለዉ። ኣጽዋራት ይመለስ ግን እንታይ ማለት እዩ? እንተ ምንታይስ ዝተማረኸ ኣጽዋራት ክምለስ ኣይረኣናን? እዚ ልምዲ ናይ ሻዕብያ ኣይኮነን። ሕጂ ክሕተት ዘለዎ ሕቶ ሻዕብያ በዚ ሒዝዎ ዘሎ ኣጽዋራት እንታይ እዩ ክገብር ጥራይ ዝብል እዩ ክኸውን ዘለዎ። ምናልባት ግን ኣብ ዝሓለፈ ማህደራት ታሪኽ መሰረት ብምግባር ጸላኢ ብረቱ ብጥይቱ ስለ ዝኾና ኩሉ ኣብ ምኽልካልን ክሊ ኣየርን መሬትን ብኡ ከዓ ነቲ ጸላእቲ ዝጥምትዎ ክሊ ባሕሪ ኤርትራ ንምሕላው ክውዕል ይኽእል እዩ። ምኽንያቱ ድማ እዚ ባህልን ልምድን ናይ ሻዕብያ ህዝባዊ ግንባርን ወይ ከዓ መንግስቲ ኤርትራ ስለ ዝኾነ ዝሓለፈ 80 ናይ ቃልሲ ስርዓታት ብምዃኑ ኣኸለ ዝምለስ መሳርሕታት የለን። እቲ ዝገርም ግን ቅድሚ ዝተወሰኑ ዓመታት ኣስታት 36 ዝበጽሕ በዝሒ ዘለዎ S-125፣ SS-3 ጎዓ ዝዓይነቶም ሚሳኤላት ኤርትራ ብዩክሬን ተማሪኹ ነይሩ ተበልናኩም ከተኣምኑ ዶ? ኣብቲ እዋን ከ መንግስቲ ኤርትራ ተደናጊጹ ዶ? መንግስቲ ኤርትራ ኣጽዋራት ይምለሱለይ ኢሉ ድዩ? ኣብቲ ፓትሪክ ኬንደሮ ዝተባህለ ጸሓፊ ዘዳለዎ ዓንቀጽ ከምዚ ዝብል እዩ ነይሩ። ድሕሪ ሒደት መዓልታት ናይ ሰራዊት ኢትዮጵያ ዝካየድ ጽምብል ንወታደራዊ ትርኢት ዘቕረቦ SA ዝዓይነቱ ናይ ቀረባ ርሕቐት ስርዓት መከላኸሊ ኣየር ስዒቡ ኤርትራ ብወገና ሶን S ዝተባህለ ካብ መሬት ናብ ኣየር ዝውንጨፍ 36 በዝሒ ዘለዎም ሚሳኤላት ከም ዝዓደገት እዩ ዝግለጽ። እቲ ኣስታት 36 በዝሒ ዝነበሮ S-125፣ SS-3 ጉኣ ካብ መሬት ናብ ኣየር ዝውንጨፍ ሚሳኤል ብሰበ ስልጣን ዩክሬን ከም ዝተተሓዘ እውን ገሊጹ። ብመሰረት ሰበ ስልጣን መንግስቲ ዩክሬን ብዘቕረብዎ ጸብጻብ እቶም ሚሳኤላትን ስርዓተ ጸረ ነፈርትን ካብ ሰበ ስልጣን መንግስቲ ዩክሬን ዝተዋጽኡ መርመርቲ ኣብ መኽዘናት መዳለውቲ ከተማ ማይካላየቭ ናይ ዩክሬን ድሕሪ ዘካየድዎ ዳህሳስ እዮም ክረኽብዎ ዝኸኣሉ ይብል። ነዚ ስዒቡ መንግስቲ ዩክሬን ሓደ ኣብ ሩስያ ዝመደበሩ ራስ ባሮን ዝተባህለ ትካልን ካልኦት ብወግዒ መንነቶም ዘይተገለጹ ውልቀ ሰባት ነዞም ሚሳኤላት ካብ 2007 ክሳብ 2010 ኣብ ዝነበረ ግዜ ከም ዘግዕዝዎ ድሕሪ ምኽሳስ ቀንዲ ናይዚ ዕላማ ከዓ ናይታ ብሕቡራት መንግስታት ሃገራት ማዕቀብ ኣጽዋራት ተገቢሩላ ዘሎ ኤርትራ ብዘይሕጋዊ መንገዲ ምልኣኽ ዝዓለመ እዩ ነይሩ ክብል ጸብጻብ ኣውጺኡ ነይሩ። እሞ ኸዳዕ ሕጂ መንግስቲ ኢትዮጵያን ኣዘርባጃንን ዘጉርዖም ዘሎ እንታይ እዩ? ብዘይሕጋዊ መንገዲ ዝኣተወ ኣጽዋራት ንምህጋር ኣህጉራዊ ሕጊ ዝፈቅድ ካብ ኮነ፣ መንግስቲ ኤርትራ ብዘይ ዘይሕጋዊ ኣገባብ ናብ ክሊ ባሕሪ ናይ ዓሰርተታት ኪሎ ሜትር ጥሒሰን ዝኣተዋ ኣጽዋራት ዝጸዓና መራኽብ ሒዘንኦ ዝነበራ ንዋት ብመሰረት ኣህጉራዊ ሕጊ ክውረስ ዝፈቅድ ካብ ኮነ፣ ዝወቅስ ወይ ዝሓትት ዝኾነ ይኹን ምኽንያት የለን። እቲ ዝገርም ግን ኣብዚ ሕጂ እዋን መንግስቲ ኤርትራ ኣብ ወታደራዊ መዳይ ዘካየዶ ዘሎ ህንጸትን ምዕባለን ብዝያዳ ኣብ ልስሉስ ሓይሊ ወይ ኣብ ዲፕሎማስያዊ መጥቃዕታት ኣድሂቡ እዩ ዝርከብ ዘሎ። ከም ኣካል ናይዚ ድማ ኣብ ዝሓለፈ ቀረባ መዓልትታት ኣብ ግብጺ ምብጻሕ ዘካየደ ሚኒስተር ዑስማን ሳልሕ ምስ ፕሬዚደንት ግብጺ ዓብደል ፈታሕ ኣልሲሲ ተራኺቡ ከም ዝዘተየ ይግለጽ ኣሎ። ብኻሊእ ዜናና ድማ፣ ምስ ቅትለት ኣሜን ተኽላይ ዝተተሓዘ ሳልሳይ ጥርጡር ተቐይዱ። ምስቲ ኣብ መጀመርታ ናይዚ ወርሒ ኣብ ግላስኮ ስኮትላንድ ኣብ ሸዊት ዕድሚኡ ዝተቐተለ ኣሜን ተኽላይ ብዝተሓሓዝ ሳልሳይ ጥርጡር ኣብ ቀይዲ ኣትዩ። ወዲ 15 ዓመት ኣሜን ተኽላይ ብ5 መጋቢት ምሸት ኣብታ ከተማ ስኮትላንድ ትርከብ ግላስኮ ብኸቢድ ቆሲሉ ተረኺቡ። ኣብቲ ቦታ ዝበጽሑ ወሃብቲ ህጹጽ ሕክምናዊ ኣገልግሎት ንምድሓን ዝገበርዎ ጻዕሪ ከም ዘይተዓወተን ኣብ ቦታ ፍጻመ ሞት ከም ዝተረጋገጸን ፖሊስ ስኮትላንድ ኣብ እዋኑ ገሊጹ ነይሩ። ኣቐዲሞም ክልተ እውን ብቕትለት ኣሜን ተኽላይ ተጠርጢሮም ኣብ ቀይዲ ኣትዮም ከም ዝርከቡ ፖሊስ ገሊጹ ነይሩ። እቲ ሓደ ወዲ 14 ዓመት ኮይኑ ንኣሜን ብኻራ ወቒዑ ተባሂሉ ብቕትለትን መጥቃዕትን ክሲ ክመሰረተሉ እንከሎ፣ እቲ ካልኣይ ክሱስ ወዲ 15 ዓመት ኮይኑ ኣብ ልዕሊ ኣሜን መጥቃዕቲ ፈጺሙ ብዝብል ክሲ ተመስሪትዎ ኣሎ። ምስ ኣቦኡ ኣብ ግላስኮ ዝነብር ዝነበረ ኣሜን ኣብ ቀረባ እዋን ኣብ ዓዲ እንግሊዝ ንኽጸንሕ መሰል ተዋሂብዎ እዩ ነይሩ። ኣሜን ተኽላይ ኣብ ጀርዳን ሂል ካልኣይ ደረጃ ቤት ትምህርቲ ቅዱስ ቶማስ ኣኩናስ እዩ ዝመሃር ነይሩ። ርእሰ መምህር ናይቲ ቤት ትምህርቲ ኣሜን ሙዚቃን መራኸቢ ብዙሃንን ግዱስን ምስ ኩሉ ዝወሃድን ኣዝዩ ፍቱውን ዝግደስን ምስ ኩሉ ዝወሃድ ኣዝዩ ፍቱውን ምንባሩ እዩ ምስክርነቱ ሂቡ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ በብዘለኹሞ ሰላም ንዓኹም ይኹን። ሰላም።